ሰላም፣ ከመይ ተምሲ ክቡራት ሰማዕትና? ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ሓሙስ 9 ሕዳር ዘዳለናዮም ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክንቕድም። ኩለን ዞባታት ሽወደን ወፍሪ ክታበት ቀውዒ ኮቪድ-19 ምጅማረን። ፖሊስን ቤት ጽሕፈት ዓቃቢ ሕግን ሽወደን ብኸቢድ ገበን ዝጥርጠሩን ኣብ ወጻኢ ሃገራት ዝርከቡን ሽወደናውያን ናብ ሃገሮም ንምምላስ ምስ ኣብ ካልኦት ሃገራት ዝርከቡ ሰበ ስልጣን ምትሕብባሮም ከሐይሉ ምዃኖም ምግላጾም። ዋና ክኢላ ትካል ጥዕናን ድሕነትን ፊንላንድ ሚያ ኮንቲዮ ብዛዕባ ምድንጓይ መሐየሊ ክታበት ኮሮና ኣመልኪታ ንዝቐረበላ ነቐፌታ ምላሽ ምሃባ። ከምኡውን ሰብ ማድሪድ ካብ መላእ ሕብረት ኣውሮጳ ዝነውሐ መዋእል ይነብሩ ምህላዎምን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ኩለን ዞባታት ሽወደን ወፍሪ ክታበት ቀውዒ ኮቪድ-19 ጀሚረን። እቲ ክታበት ካብ ሓደስቲ ጅራት እቲ ቫይረስ ዝሓሸ መከላኸሊ ንምሃብ ብዘኽእል ኣገባብ እተሓደሰ እዩ። ሄንሪ ክሩስ ካብ ስኮና ሉማ ሓደ ካብዞም ናይ መበራትዒ ክታበት ክወስዱ ዝወሰኑ እዩ። ንሱ ኣብ እዋን ለበዳ ብምኽንያት እቲ ለበዳ ኣዝማዱ ምስኣኑ ድሕሪ ምሕባር፣ እቲ ቫይረስ ክሳብ ክንደይ ሓደገኛ ምዃኑ ከም ዝግንዘብ ንሬድዮ ሽወደን ሓቢሩ ኣሎ። ልዕሊ 65 ዓመት ዝዕድሚኦም ነፍሰ ጾራት ከምኡውን ኣብ ካልእ ምድብ ተኣፋፊ ኩነታት ጥዕና ዝርከቡ ሰባት ናይ መሐየሊ ክታበት ክወስዱ መተሓሳሰቢ ቀሪቡ ኣሎ። እዚ ንሕማም ጭዋዳ ልቢ፣ ሕማም ሳንቡእ፣ ሕማም ሽኮርን ልዕሊ ዓቐን ክብደትን ዘለዎም ሰባት እውን ዝምልከት እዩ። ብዘይካዚ ዕድሚኦም ልዕሊ 50 ዝኾነን ኣቐዲሞም ክታበት ዘይወሰዱን ክኽተቡ ብኤጀንሲ ህዝባዊ ጥዕና ሽወደን ጻውዒት ተገይሩሎም ኣሎ። ሰባት ናይዚ ወቕቲ ክታበት ሰዓል ምስ መበራትዒ ክታበት ኮቪድ ኣሕቢሮም ክወስዱ ሰብ መዚ እቲ ኤጀንሲ መኺሮም ኣለዉ። ክልቲኦም ቫይረሳት ሓደገኛ ብምዃኖም እዚ ተመራጺ ስጉምቲ ምዃኑ እቶም ሰብ መዚ ወሲኾም ገሊጾም። እንተኾነ እቶም ኣብ ዝሓሸ ጥዕናዊ ኩነታት ዝርከቡ ኣብ ሓደጋ ዘለዉ ጉጅለ ተኸቲቦም ክሳብ ዝውድኡ ብትዕግስቲ ክጽበዩ ክኢላ ለበዳን ተጸዋዒ መንግስትን ማግኑስ ጊስለን ለበውኡ ኣቕሪቡ ኣሎ። ካብ ዜናታት ክታበት ከይወጻና፣ ወለዲ ንደቆም ጸረ ኮቪድ-19 ሕጂ ከኽትቡ ከም ዝኽእሉ ሚኒስተር ማሕበራዊ ጉዳያትን ህዝባዊ ጥዕናን ያኮብ ፎርስሜድ ንሬድዮ ሽወደን ኣብ ዝሃቦ ሓበሬታ ገሊጹ። ዓሚ ኤጀንሲ ህዝባዊ ጥዕና ን12 ክሳብ 17 ዝዕድሚኦም ህጻናት ክታበት ኮቪድ ኣየድልዮምን እዩ ክብል ውሳኔ ኣሕሊፉ ምንባሩ ዝፍለጥ እዩ። እዚ ማለት ህጻናት ዕድሚኦም ብዘየገድስ ፍሉይ ሕክምናዊ ምኽንያታት እንተዘይብሎም ክኽተቡ ይምከሩ ይነበሩን። ሕጂ ግና መንግስቲ ካልእ ገምጋም ብምግባር ንህጻናት ክታበት ኮቪድ ክወሃብ ክብል ወሲኑ ኣሎ። ፖሊስን ቤት ጽሕፈት ዓቃቢ ሕግን ሽወደን ብኸቢድ ገበን ዝጥርጠሩ ኣብ ወጻኢ ሃገራት ዝርከቡ ሽወደናውያን ናብ ሃገሮም ንምምላስ ምስ ኣብ ካልኦት ሃገራት ዝርከቡ ሰበ ስልጣን ምትሕብባሮም ከም ዘሐየሉ ገሊጾም። እዚ ምትሕብባር ካብ ቀረባ እዋን ኣትሒዙ ኣድማዒ ውጽኢት ይረኣዮ ምህላው ፖሊስን ቤት ጽሕፈት ዓቃቢ ሕግን ሽወደን ይገልጹ። ኣብዚ ቀረባ እዋን ምስ ገበናዊ መርበብ ፎክስትሮት ዝተኣሳሰሩ ሓያሎ ሽወደናውያን ኣብ ወጻኢ ሃገራት ኣብ ትሕቲ ቀይዲ ኣትዮም ኣለዉ። ይኹን እምበር መራሒ እቲ ጉጅለ እዩ ዝበሃል ራዋ ማጂድ ኣበይ ምህላው ዛጊት ንጹር ኣይኮነን ክትብል ዓቃቢ ሕጊ ኣና ዮንግ ንሬድዮ ሽወደን ኣብ ዝሃበቶ ሓበሬታ ገሊጻ። ማጂድ ኣብ ቱርክ ኣሎ ተባሂሉ ከም ዝጥርጠር ኣብዚ ወቕቲ ኣብ ዝተፈላለያ ሃገራት እውን ከም እተረኣየ ዝገልጹ ሓበሬታታት ከም ዘለዎም፣ ይኹን እምበር ኣብዚ እዋን ብልክዕ ኣበይ ከም ዝርከብ ዝኾነ ሓበሬታ ከም ዘይብሎም ኣና ወሲኻ ገሊጻ። ኣብ ጉጅለ ገበን ፎክስትሮት ኣገዳሲ መዝነት ከም ዝነበሮ ዝጥርጠር ሓደ ሽወደናዊ ቅድሚ ክልተ ሳምንታት ኣብ ሰርቢያ ኣብ ትሕቲ ቁጽጽር ምውዓሉ ዝፍለጥ እዩ። ብድሕሪኡ 40 ዝዕድሚኡ ተቐማጣይ ማልም ነበር ኣብ ቱርክ ኣብ ትሕቲ ቀይዲ ምእታዉ፣ ኣብ ቀረባ እዋን ከኣ ካልኦት ኣብ ጉጅለ ገበን ኣገዳሲ ጽልዋ ከም ዝነበሮም ዝንገረሎም ሓሙሽተ ሰባት ኣብ ቱኒዝያ ኣብ ትሕቲ ቀይዲ ምእታዎም ሬድዮ ሽወደን ዘኪራ ኣላ። ዋና ክኢላ ትካል ጥዕናን ድሕነትን ፊንላንድ THL ሚያ ኮንቲዮ ብዛዕባ ምድንጓይ መሐየሊ ክታበት ኮሮና ኣመልኪታ ንዝቐረበላ ነቐፌታ ምላሽ ሂባ። ንሳ ስርዓተ ክንክን ጥዕና ፊንላንድ ክታበት ዓባይ ሰዓልን ኮሮና ቫይረስን በበይኑ ክውደበሉ ዝኽእል ጸጋታት የብሉን ኢላ። ክልተ ዓበይቲ ዙርያታት ክታበት ንምክያድ ዘኽእል ጸጋታት የብልናን ክትብል ብሰሉስ ንYLE ገሊጻ። ገለ ኣገልግሎት ሰብኣዊ ድሕነት ኣውራጃታት ኣብ መንጎ ጥርዚ እዞም ለበዳታት ናይ ኣዋርሕ ጋግ እውን እንተሎ፣ ኣብዚ ቀረባ እዋን ኣንጻር ክልቲኡ ሕማማት ኢንፍሉዌንዛን ሕማም ኮሮና ቫይረስን ክታበት ጀሚረን እየን። መልከፍቲ ኮሮና ቫይረስ ድሮ ኣብ ዝተፈላለየ ከባቢታት እታ ሃገር ክውስኽ ጀሚሩ ምህላው ዝፍለጥ ኮይኑ፣ ሕማም ዓባይ ሰዓል ክሳብ ምፍላም ዝመጽእ ዓመት ክመጽእ እዩ ዝብል ስግኣት የለን። ክታበት ኮሮና ቫይረስ ብኸፊል ደንጉዩ ኣሎ ክትብል ኮንቲዮ ተኣሚና ኣላ። እንታይ ከተዕውት ከም ዝኽእል ግን ክውንነታዊ ክትከውን ኣለካ ትብል። ክታበት ኮሮና ቫይረስ ቁሩብ ኣቐዲሙ ክወሃብ እንተተኻኢሉ ጽቡቕ እዩ። ለበዳ ዓባይ ሰዓል ምስ ተኸስተ ውጽኢታውነቶም መታን ከየንቆልቁል ክታበት ኢንፍሉዌንዛ ግና ክሳብ መፋርቕ ዓመት እንተዘይተዋሃበ እዩ ዝምረጽ። ዕላማና ማእከላይ መንገዲ ምርካብ እዩ ክትብል ወሲኻ ገሊጻ። እዚ ክታበት ንኣገልግሎት ሰብኣዊ ድሕነት ኣውራጃታት ዓቢ ጾር ኮይኑ፣ ኣብ መላእ ፊንላንድ ድማ ልዕሊ 2 ሚልዮን ክወሃብ ምስ ምዃኑ ቀሊል ዘይኮነ ጸቕጢ ፈጢሩ ኣሎ። እዚ እናኾነ ኣብ ዝተፈላለያ ከባቢታት እታ ሃገር ዝርከቡ ዜጋታት ቆጸራ ክታበት ንምሓዝ ከም እተጸገሙ ሓቢሮም ኣለዉ። ንኣብነት ኣብ ሄልሲንኪ ቆጸራ ዘይብሎም ሰባት ክታበት ክወስዱ ንሰዓታት ክጽበዩ ከም እተቐሰቡ ሄልሲንኪ ሳኖማት ሓቢራ ኣላ። ኮንቲዮ ብፍላይ ኣብ ምጅማር ዙርያ ክታበት ቆጸራታት ልዑል ጠለብ ከም ዘለዎን ኩሉ ሰብ ኣብተን ቀዳሞት ክልተ ሳምንታት ክኽተብ ከም ዝደልን ኣመልኪታ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ነበርቲ ማድሪድ ካብ ተቐማጦ ዝኾነ ካልእ ዞባ ሕብረት ኣውሮጳ ዝነውሐ ዕድመ ከም ዝነብሩ ተገሊጹ። ብመሰረት እዚ ብ6 ሕዳር ዝተሓትመ መረዳእታ ባይቶ ሕብረት ኣውሮጳ ኣብ 2021 ኣብ ሕብረት ኣውሮጳ ዝለዓለ ዕድመ ደቂ ኣንስትዮ ኣብ ማሕበረሰብ ማድሪድ ኮይኑ 88.2 ዓመት እዩ ነይሩ። ኣብ ደረጃ ዕድመ ደቂ ተባዕትዮ እቲ ዝለዓለ ኣሃዝ ትጽቢት ዕድመ ደቂ ተባዕትዮ ኣብ እዋን ውልደት ኣብ ፊንላንድ ኣብ እትርከብ ደሴታዊት ዞባ ኦላንድ ኮይኑ 82.8 ዓመት ተመዝጊቡ ኣሎ። ነዚ ብቐረባ ስዒቡ ዝመጽእ ማድሪድ ኮይኑ 82.2 ዓመት እዩ። ካብ ካልኦት ዞባታት ዝመጹ ስጳኛውያን እውን ካብ መብዛሕትኦም ኣውሮጳውያን መዛኖም ዝነውሐ ዕድመ ከም ዝነብሩ እዩ ዝግለጽ። ደቂ ኣንስትዮ ናቫረ 87.6 ዓመት፣ ካስቲላ ሌሊዮን 87.5 ዓመት፣ ካንታብሪያ 87.1፣ ጋሊስያን ባስክን ክልቲአን 87 ዓመት ክኸውን እንከሎ፣ ደቂ ተባዕትዮ ናቫረ ድማ ሳልሳይ ዝለዓለ መዋእል ዓመት ማለት 81.9 ከም ዝነበሩ ተመዝጊቡ ኣሎ። ሓድሽ መጽናዕቲ ላዕለዋይ ማእከል ሳይንሳዊ ምርምር ስጳኛ CSIC ከም ዘመልክቶ፣ ኣብተን ክልተ ዓበይቲ ከተማታት ማድሪድን ባርሴሎናን ኣብ ኩለን ንኣሽቱ ገጠራዊ ምምሕዳራት ዝነብሩ ኣረጋውያን ብቁጽሪ ዝበዝሑ ኮይኖም፣ ብዝሒ ህዝቢ እናነከየ ይኸይድ ኣሎ። ኣብ ማድሪድን ባርሴሎናን ኣስታት 1 ሚልዮን ልዕሊ 65 ዓመት ዝዕድሚኦም ሰባት ኣለዉ። ከም መብዛሕትአን ሃገራት ኣውሮጳ ኣብ ርእሰ ከተማታት ዝነብሩ ሰባት ካብ ካልእ ከባቢታት ዝያዳ ዝሃብቶም እዮም። ኣታዊ ነፍሲ ወከፍ ዜጋ ማድሪድ ብማእከላይ ገምጋም 34,821 ዩሮ ከም ዝኾነ ኣሃዛት ሃገራዊ ትካል ስታትስቲክስ ስፔን ይሕብሩ። ሃብቲ ዜጋታት ዝሓሸ ብሕታዊ ክንክን ጥዕና ክረኽቡ የኽእሎም እዩ። ስፔን ኣብ ዓለም ብሉጽ ስርዓት ህዝባዊ ክንክን ጥዕና ከም ዘለዋ ዝፍለጥ እዩ። እዚ ድማ ንነዊሕ መዋእል ዜጋታት እታ ሃገር ኣስተዋጽኦ ከም ዘለዎ ብዙሓት ይሰማምዓሉ። ካልእ ኣገዳሲ ረቋሒ ንውሓት ዕድመ ስጳኛውያን ኣመጋግባኦም፣ ብዙሕ ናይ ምጉዓዝ ባህሎም፣ ጥቡቕ ሕብረተሰባዊ ምትእስሳሮምን ፍቕሪ ስፖርትን ተጠቒሶም ኣለዉ። ብዘይካዚ ኣብ ዝሓለፉ ዓሰርተታት ዓመታት ስጳኛ ብሰንኪ ሕማም ልብን ስርዓተ ደምን ዝሞቱ ሰባት ልዑል ምጉዳል ከተርኢ ክኢላ ኣላ፣ ብመሰረት ጸብጻብ ዘ ሎካል። እምበኣር ክቡራት ሰማዕትና፣ ንሎሚ ሓሙስ 9 ሕዳር ብሃርሜኒ ሚድያ ዝተዳለወ ሓጸርቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።